ቅዱሳن كمل لهم لحنديهم في أبني حفتهم هلني كمل لهم كل شع تسألي ولي جزء ركب نسخاتكم كأ أتي زلني كله ككافل دسيبلني لو ما عندكوا حزايا متعزل لهم الأختي ما تنقطع كبرنا أملاح يقول نتهم بأملاح زي تأمل شبات مون እግዚአብሔር ተመራሚርኩም ክትረኽብዎ ትፍትኑ ዘለኹም ሰባት ኢየሱስ ክርስቶስ ጌታዬ እግዚአብሔር ተመራሚርካ ትረኽቦ ኣምላኽ ኣይኮነን ምክንያቱ ንገለገለ መንግስትታት ብዛዕባኦም ንኽንፈልጥ ወይ ከዓኒ ብዛዕባኦም ንኽንሓትት ኣብዚ ምድሪ سيرش خنقبر نخلينا جوجل سيرش خنقبر نخلينا يسوس كويتاي سيرش غيرنا كم رخبوم نخلينا منقسط أملاخنا بالسيرش تركب منقستي ويكا كالكوليت غيركا ترخبو እግዚአብሔር يكون انزل لنا خبرنا أملاخهم كالكوليت غيركا ويكا سيرش غيركا انت دا خمزو كوينوس كمزيو بزحات لو ما عندي نزا فيديو كسرحة زقدرن مخنيات بزحات زي أمنتي بأملاخ زي أمل شبات كزرارب قلبي بتعمي تي زبلوخا كندمنتهاي أمرؤهم تدفينوهم كم زلو أمرؤهم كابوتو تلعيلهم زلو ويكاني كلا أمرو توهيبوهم كم زلو ويكا حسورة أمره توهيبوهم كم زلو تجنزيبه مالت يسوع كريستوس قويتاي بتعمها حزينة كبرنا أملاخ يكون حزينة وش تأي حزينه منفس قدوس أو وش تأي بزو حزينه مهنياتو إتي زوبل خاص بتعم زي حزن أنون كاب زي أمانيت كاب زي أمانيت ناب أمانيت كاب زي مؤمن ناب مؤمني متأجن እግዚአብሔር የለን ዝብሲ አቦ እምሮይ አይነበረ አማልክት እኮ ተጋገን ተልነበርኩ ማለት ማርያም ሰማዓን ዘላ መስለኒ ወይ አምና አረጋው ሰማዓን ዘሎ መስለኒ ወይ استفላለዩ አማልክቲ ብሰምዑን ዝነበሩ እኮ እንተ መሰለኒ ግን ኩሉስ ንእግዚአብሔር ኩሉ ተጠቅሊሉሲ ናብ እግዚአብሔር ዝኸይ ዘሎ ኮይኑ ይስማዓን ነይሩ ማለት እግዚአብሔር ብዝብል ጠቅላሊ ሽም ግን ይፈርሕ ነይሩ ማለት بسيول فرح نيري منغسته سماي زخدلو مغدي ينادي نيري ግን ኃጢአት ከአ of course ከም ሰበይ ከአ ምስ ኃጢአት ከአ ይጫማል ነይሩ ግና እግዚአብሔር የለን ዝብል ድፍረት ካብ ኣፈያ ስሚዕ ይፈልጥ ፍርሓት ኣምላኽ ነይሩኒ ኣብ ውሽጠይ نتحقسي يدليو نيره كبرنا أملاخ يكون نتحقق حنت معتي بريو اللي مالتي يا إنتم كنت بنتهاي تدفين زولا يا إنتم عويروا له من قصة أملاخ بممر ما راي تركبني مخنياتو من قصة أملاخ من قصة كابز مدري أيقونة الإلوة مالو يسوس كريستوس كبرنا أملاخ يكون من قصة أملاخ كنفلت الله نخيل وين እግዚአብሔር كنفلت الله نخيل حدا مجدي حدا انكو مجدي منفس قدوسيو نأملاخ دفلتنا منفس قدوسيو نእግዚአብሔር نعنا زرت عنا نا እግዚአብሔር منفسيو كنفلت أصغبرنا حدا نأملاخ زغلغل سبسي نحنت سبيتي أما قد رخيبي أيلو حدا صبو بينت ترقي نيرامو إذا بينت فتيخيو إلي عيلو هو مجمريا أملاخ هلو يلن يلوا يلن يلاتو أملاخ هلو يلي أمهن يلاتو إذا بينت فتيخيو دو يلوا بتعم يلاتو صون مون من تدنقيو يلوا إذا بينت دو تدنقيو إسنتي بينتر يلوا نتي بينتر بريد نقو يلاتو خمس غيرو زقبارو يلاتو هو مون تيد أنا أملاخ سي نختفلطيوسي እግዚአብሔር ከም ዘሎ ንኸተረጋግጽሲ ቀሊል እኮ ይልዋ እዚ ትሪዮ ዘለኹ ተፈጥሮ ከም ዝኾይንዎ ዘሎ ደስ ይብለካ ምሽ ብዛዕባ ዕምበባታት ብዛዕባ እንስሳ ብዛዕባ ሰብ ብዛዕባ
ፀሓይ ብቀትሪ ተብርህ ከምዚ ከዓ ደስ ይብለካ ኢልዋ እወይላቶ እሞ ንዕኡ ተድንቕነት ኮይንዎ ዘሎስ ነቲ ከምዚ ክኸውን ገይርዎ ዘሎ ተድንቕዮ ምስ በላ ንእግዚአብሔር ከም ዘሎ ኣሚና ኢሉስ እቲ ኣገልጋሊ ይምስክር ነይሩ ክብርና ኣምላኽ ይኹን እዚ it's deep it's very important እግዚአብሔር ማለት ሰብ ብመሰረቱ ክብረ ኣምላኽ ክገልጽ እዩ ኣብዚ ምድሪ ዘሎ ተወዲያ ሰብሲ ክቡር ነገር እዩ ሕጂ ተመራሚርካ መጽሓፍ ቅዱስ ዘሎ ጥቕስታት ጠቒስካ እዚስ ከመይ ይኸውን ክትብል ትኽእል ኢኻ ምክንያቱ እሱ በእምሮኻ እዩ መጽሓፍ ቅዱስ ዝርዳእካ ብመንፈስ ኣምላኽ ይንበር ብምግላጽ ይንበር መጽሓፍ ቅዱስ ኣይርዳእካኒ ተደኣ ንባሕሪ ኤርትራ ከምዚ ኢሉ ጨሊልዋ ከምዚ ገይሩ ሕሊፍዎም ኢልካዮ ወይ ከዓ ኢየሱስ ዝበሃል መፂኡ ማርያም ጠኒሳ ተወሊዳ ምድሓና ምፂኡ ኣብ መስቀል ተሰቒሉ 3 መዓልቲ ብድሕሪኡ ተሲኡ ኢልካ ክትመራመር ንዓኻ ዘይክርዳእካ እዩ ኣይክርዳእካኒ ከዓ ክሳዕ መጨረሻ ስለዚ ሎም መዓንቲ መጠንቀቕታ እዩ ዘለኒ ነቶም እግዚኣብሔር የለን ኢልኩም ተኣምኑ ሰባት ፕሊዝ ተመለሱ ተነስሑ ንእግዚአብሔር ምሕረት ሕተትዎ ኣምላኽ ቀረባ እዩ ምክንያቱ ብብዝሒ ከምዚ ኢልኩም ምስትመላለሱ ኣእምሮኹም ካባኹም ከይውሰድ እቲ ከም ሰብ ዘሕስበኩም ዘሎ ኣእምሮ ወይ ከዓ ኣምላኽ ከፍልጠኩም ዝኽእል ምስ መንፈስ ቅዱስ ተሰማሚዑ ቃል ኣምላኽ ክምህረኩም ዝኽእል ኣእምሮ ካባኻትኩም ከይውሰድ እሞ ሕሱር ኣእምሮ ናባኻትኩም ከይኣቱ እግዚኣብሔር ቀረባ እዩ ሓንቲ ቪድዮ ይርኢ ነይረት ማልሲ ሓደ ዘይኣማን ዝነበረስ በቃ ኣነ እግዚኣብሔር ከም ዘሎ ኣይኣምንን እየ ግን ከም ዘለኻ እኳ ይኣምነካነ ግን እንድሕር ኣለኻ ግን ነደይ ክዛረባ ይደሊ እየ በቃ ነዲኡሲ ንነዊሕ ግዜ ኮንታክት ይነበሮን እሱ ናታ ኮንታክት ይነበሮን እሱ ናትኮን ግን ከምዚ ሲደሊ እየ ኢልዎስ በቃ ጸሎቱ ምስ ወድአ ኣዲኡ ደው ኢላ ህለይ ዝብል ብከምዚ ምስ እግዚኣብሔር ሪሌሽንሽፕ ጀሚሩ ሕተትዎ ንጎይታ ክብርን ኣምላኽ ይኹን ሕተትዎ ክመፀኩም እግዚኣብሔር ቀረባ እዩ ኣብ ዝነበርኩም ሃሊኹም ንኣምላኽ ዋላ የለን ክትብሉ ፀኒሕኩም ኣብ ብዙሕ ሓጢያት ተፀሚድኩም ፀኒሕኩም ብዝተፈላለየ ነገር ንእግዚኣብሔርሲ ኣጉሂናዮ ኢና ኢልኩም እተሓስቡ ሰባት ኣያጓሃኹምዎን እግዚኣብሔር ዝጉሂ ጠፊእኩም ክትተርፉ ከለኹም እዩ ስለዚ ኣብ መጽሓፍ ቅዱስ ብዛዕባቲ ተመቒሉ ዝኸደ ካብ ኣቦኡ ኩሉ ድርሽኡ ወሲዱ ዝኸደ ምስ ተመለሰ እግዚኣብሔር ዝገበረሉ ኣቦኡ ዝገበረሉ ኣቀባብላ ኣብ መጽሓፍ ቅዱስ ተጻሒፍልና ዘሎ ክሳዕቲ እቲ ገዛ ዝነበረ ውሉድ ክሳዕ ዝቐንእ ክብርና ኣምላኽ ይኹን ሃሌሉያ ኣምላኽ የፍቅረካ እዩ ኣብ ዘለኻ ሃሊኻ እግዚኣብሔር ፍቕሪ እዩ ስለ ክብሪ እግዚኣብሔር ኢኻ ኣብዚ ምድሪ ዘለኻ ካልእሲ የብልካን ዓላማ ኣብዚ ምድሪ ምህላውካ ናይ እግዚኣብሔር መንፈስ ሕተቱ ንኣምላኽ ተመራሚርካ ስኻ ኣይትረኽቦን ኢኻ መንግስቲ ኣምላኽ ተመራሚሩ ክረኽባ ዝኽእል ሰብ የለን ንቃል ኣምላኽ ከዓ ባዕልኻ መርሚርካ ክርዳእካ ኣይክእልን እዩ ስለዚ መንፈስ ቅዱስ ንዕና ተዋሂቡ ንምንታይ እዩ ናይ መንፈስ ቅዱስ ዓላማ ኣብ ምድሪ ምህላውሲ ቃል ኣምላኽ ንዕና ንኽገልፀልና እዩ ኣብ ምድሪ ዘሎ ከረዳእና ንሰብ ክረትዖ ልብኻ ከንድዶ እሱ እዩ ናይ ኣምላኽ ማንነት ናባኻ ዘምፅእ እምበር ስኻ ተመራሚርካ ወይ ከዓ ቃል ኣምላኽ ኳልኩሌት ጌርካ
ንእግዚአብሔር ኣይትረኽቦን ኢኻ ሕጂ እውን ኣይትረኽቦን ኢኻ ከምዚ ኢልካ ትመራምር ዘለኻ ሰብ ንእግዚአብሔር ኣይትረኽቦን ኢኻ እግዚኣብሔር ብኣሰር ኣይርከብን እዩ ንእግዚአብሔር ከራኽበካ ዝኽእል ወይ ከዓ ከተዓርቀካ ዝኽእል ናይ እግዚኣብሔር መንፈስ እዩ ንሰብ ዝረትዖ ንልቢ ሰብ ዝረትዖ ወይ ከዓ ዘንበርክኾ ናይ እግዚኣብሔር ሰብ እዩ ናይ እግዚኣብሔር መንፈስ እዩ ንስኻ ተመራሚርካ ንኣምላኽ ኣይትረኽቦን ኢኻ ምክንያቱ መንግስቱ ካብዚ ኣይኮነትን መንግስተይ ካብዛ ኣይኮነትን ኢሉሎ መንግስቱ ኣብዚ ኮነትን መንግስቲ ኣምላኽ ኣበያ መንግስቲ ኣምላኽ ኣብ ላዕሊ እያ ንሕና ከዓ ናይ ላዕሊ ኢና ንስኻ ከዓ ናይ ላዕሊ ኢኻ በቀዳማይ እውን ኣብ ፌስቡክ ሓንቲ ሰበይቲ ንእግዚአብሔር መንፈስ እሞ እግዚአብሔር ኣሎ ኢልኩም ተራ ሓሲብኩም ንእግዚአብሔር መንፈስ ይርዎ ዳ ኢላስ ሓበሻ فريح بك أحواتي نحاس فريح الله مغنياتو هو انت عينتها أمورها أبينا يا بتي حزلة انت ايو أمور رأسي بمنتهي تتحيزو زلو نيشتي نقر نسيت أن مسافك أشكالو بصحبك زيابير كراب تجيزو قبلنا أمورها بتناتو حساب مغنياتو أسو أماني كونن እግዚአብሔር ከም ዘሎ ይፈልጥ ይግን ንዓኻ ግን እግዚአብሔር የለን ኢሉ ይዘእምነካ ዘሎ እግዚአብሔር ከም ዘሎ ይፈልጥ እዩ ንዓና ኮነ ኣመንቲ ኢየሱስ ክርስቶስ ህያው ምዃኑ ኣጋንንቲ ከንቀጥቅጡ ከለዉ بسم يسوس وصو خنبلهم كلا لا خنقطقطو خلو بزعبو كزارو خلو اخل بروف كوين خريستيانات سلازي سي اتي اتا بእግዚአብሔር ዘይተኣምን ዘለኻ ሰብ مس ኣምላኽ ተዓርኽ ተመለስ ሕጅኳ ከምዚ ልብኻ ተሪር ኮይኑ ስማዕካ ዘሎ ተመራሚርካስ እግዚአብሔር የለን ኢልካ 4 ነጥብ ጌርካ ዘለኻ ሕጅ ተንበርኪኽካ ንኣምላኽሲ ተገለጸለይ ምሕረት ግበረለይ ኢልካ እንተደኣ ናብኡ መፂኻስ መንፈስ ቅዱስ ከዓ ይዝረድ ስጋ ይድኹም እምበር መንፈስ ድሉ ይብለና መጽሓፍ ቅዱስ ድሉ በቃ ድሉ ሰርችን ዝገብሮ ዘሎ ሰብ ወይ ከዓ ዝፅውዕ ዘሎ ሰብ he is ready to reveal himself ክብርና ኣምላኽ እመኑ ቶማስ ኢየሱስ ክርስቶስ ኣብቲ ክምለስ ከሎ ስለ ዘይነበረ ኣይኣምንን ኢሉ ዳሕራይ ግን ኢየሱስ ክርስቶስ ተመሊሱ እስከብዚ ሓዛብዚ መስቀል ዝነበረሉ መስማር ዝነበረሉ ቦታ ሓዚሉ ምሰት ሓዞ ግን ብድሕሪኡ ግን እንታይ ኢልዎ ኣማናይ እምበር ዘይ ኣማናይ ኣይትኹን زي مؤمن بطعم حدقنيا نغري حواتي نيجي أبيهر زي مؤمن حدقنيا نغري مخنياتو انت خوينون اليوم سودومن أبناي سودومن غمران أملاخ أمور نزي نحسور أمور حليفو هيبوهم زبلنا مصحف قدس نمنتاي نفطور سلا زغلغلون زملخون حجسي እግዚአብሔር የለን ኢልካሲ ኣምንታይ ኢኻ ክትኣምን ሰብ ስባዕሉ ተፈጢሩ ገለ ኢልካ ክትሓስብ ስጋዕ ከምዚ ኣእምሮኻ ጸልሚቱሎ ግን ነዛ ቪድዮ ዝረኣኹማ ሕጂ ከማን ዕድል ኣለኩም ብንስሓ ናብ ኣምላኽ ክትመፁ እግዚአብሔር ብምሕረት ካብቲ ኣብ ውሽጢ ዝነበርና ሰባት ደቁ ንላዕሊ ከም ዘፍቅረኩም መጽሓፍ ቅዱስ ይነግራሉ እቲ ተመቂሉ ዝኸደስ ተመሊሱ ምስ መፀ ዝተገበረሉ ድግስ መጽሓፍ ቅዱስ ይነግረና ኣሎ ሕጂ ከዓ እቲ እግዚአብሔር ዝገብሮ ድግስ ንዓኻትኩም ምስ ተመለስኩም ዓብ ድግስ ኣብ ሰማይ ምስ መላእክቱ እግዚአብሔር ዝሕጎስ ክብርና ኣምላኽ ይኹን ምስ መላእክቱ ምክንያትኩም ናታትኩም ጥፋኣት ሓደ ዕድል እዩ ዘለኩም ሕጂ ንሰብ ንኽነብር ክመውት ፍርዲ ከዓ
تداليلو له حجي نزا فيديو تريقوا ዘለኹም ሰባት ሲ ነዝቃሲ ነግረኩም ኣለኹ ንክርስቶስ ኢየሱስ ተቀበሉ ሲምፕሊ ንክርስቶስ ተቀቢልኩም ንመንፈስ ቅዱስ ንኸኣምን ሲ ደግፈን ይበሉ ንዘይ ምእማነይ ደግፍ he is ready በቃ ናቱ ጃፕ ይዚ በቃ ናቱ ስራሕ ኣብዚ ምድሪ ዘለዎ ሚሽን ሲ ልብ ሰባት ንኽረትዕ ቃል ኣምላኽ ንኽምህሮም መገዲ ንኸሪኦም ንክርስቶስ ነቲ ናይ መስቀል ስራሕ ምስ ክርስቶስ ናብ ሰባት ንኸእትዎ እዩ መንነት ክርስቶስ ኣብ ሰባት ንኸእቱ እዩ that's his mission his only mission ናይ መንፈስ ቅዱስ ሚሽን ይሱ ፀውዕዎ he is ready ኣይተኣምኑን ኣለኹም ንኽትኣምኑ ክድግፈኩም ልብኹም ክረትዑ እዩ ነቲ ናይ እምኒ ልብኹም ኣውፂኡ ናይ ስጋ ልቢ ክህበኩም ሎማዓንቲ ናታትኩም መዓልቲ እያ ተመለሱ ምሕረቱ ንዘለዓለም እዩ ዝነብር ምሕረት እግዚኣብሔር ኣብ ምድሪ ሰብ ከሎ ኣይትውዳእን ፈፂም ኣይትውዳእን ስለዚ እዚ ምሕረት እዚ ንዓኻትኩም እዩ ሎሚ ነዛ ቪድዮ ትርእይዋ ዘለኹም ስኢልኩም ኣይኮንኩም ትርእይዋ ዘለኹም ኣምላኽ ኣብ ልዕሊኹም ዓላማ ስለ ዘለዎ ኢኹም ትርእይዋ ዘለኹም እግዚኣብሔር ፍቕሪ ስለዚ መፀዋዕታ ይገብረልኩም ኣለኹ ክልተ መጠንቀቕታን መፀዋዕታን መጠንቀቕታይ ካብዚ ከምዚ እንዳበልኩም ተደኣ ቀፂልኩም ኣእምሮኹም ካባኹም ከይውሰድ ትዝክሩ እንተደኣ ኮይንኩም ነባከናፆር ኣምላኽ ከም እንስሳ ሳዕሪ ክሳዕ ዝበልዕ ኣእምሮ እዩ ካብ ወሲዱ ዕብየት ኣምላኽ ክሳዕ ዝርድኦ መንነት እግዚኣብሔር ክሳዕ ዝርድኦ ኣእምሮኡ ድማ ሰብ ካብኡ እንተደኣ ተወሲዱ ከም እንስሳ እዩ ዝሓስብ ምክንያቱ ቃል ኣምላኽ እንታይ ዝብለና ሰብ ነቲ ዘምልኾ ኣምላኽ እዩ ዝመስል ስለዚ ፈረስ ዘምልኽ ፈረስ እዩ ዝመስል ገለ ዘምልኽ ገለ እዩ ዝመስል ነቲ ዘምልኾ ኣምላኽ እዩ ሰብ ዝመስል ሰብ ነቲ ዘምልኾ ኣምላኽ እዩ ዝመስል ተደኣ ኢልና ክርስቶስ ተቐበልዎ እሞ ንዕኡ ክትመስሉ معمق እግዚአብሔር በቃ ክትፍትሹ ስራሕ ኣምላኽ ከተለልዩ ናታትኩም ፐርፐዛ ምድሪ ናይ ምምፃእ ዓላማ ንኽብሪ ኣምላኽ ምዃኑ ክትፈልጡ ተዘይ ኮይኑስ ከም እንስሳ ኢኹም ክትነብሩ ከም እንስሳ ኸ ትሓልፉ ፍርዲ ግን ምስ ሰብ ኢኹም ክትፍረዱ ንሰብ ፍርዲ ተዳልዩ ዘሎ ኢየሱስ ክርስቶስ ንሰብ ክፈርድ ቃል ኣምላኽ ንሰብ ክፈርዶ እዩ ክብርና ኣምላኽ ይኹን ስለዚ ሕጂ ዕድል ኣለኩም ኣምላኽ ፍቕሪ ንናይ ዘለዓለም ህይወት ጥራሕ ተዘይከውንሲ እዛ ሕጂ ዘላትኒ ሰላም ምስ ኣምላኽ ዘለኒ ሰላም ምስ መንፈስ ቅዱስ ዝሃበኒ ሰላም እሳ ኸማን ጥራሕ ተትኸውን ነይራ ንዓይ የዋፃእኒ ኢየሱስ የዋፃእኒ ጎይታ ይባርኽኩም ተባረኹ ሻሎም